ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር። ቁጠባ ሽወደን ንምብርባር ዝሕግዝ ታሪኻዊ ዝተባህለ ናይ 100 ሚልዮን ዝዓቐኑ ተወሳኺ ሃገራዊ ባጀት ክምደብ እዩ። ውድብ ዓለም ጥዕና ንዝቐደመ ኣሰራርሓ ብምግምጋም ሓድሽ ኣገባብ ስራሕ ንምትእትታው ምንቅስቓስ ጀሚሩ። ሰላም ንዓኹም ይኹን ክቡራት ተኸታተልቲ መደብና፣ መደባት ኣልኮምፒስ ትግርኛ፣ ከመይ ቀኒኹም? ንሎሚ ዓርቢ 28 ነሓሰ 2020 ዘዳለናዮ ዜና ናባኹም ከብሎ እየ። ሰናይ ምክትታል። ሃገረ ሽወደን ብሰንኪ ለበዳ ኮሮና ዝተሃሰየ ሃገረ ቁጠባ ንምብርባር ናብ ዝነበሮ ናይ ዕቤት መንገዲ ንምምላስ ዘኽእል ቅድሚ ሕጂ ኣብ ታሪኽ ዘይተራእየ ፍሉይ ተወሳኺ ዓመታዊ ባጀት ክገብር ምዃኑ ሚኒስተር ፋይናንስ ሽወደን ማግደሊና ኣንደርሾን ሓቢራ። በዚ መሰረት እቲ ኣብ ወርሒ 4ን ወርሒ 5ን ፍጹም ዝዛሕተለ፣ ካብ ወርሒ 6 ክሳብ ሕጂ ተስፋ ከኣ ከርኢ ዝጀመረ ቁጠባ ሃገር፣ ድሕሪ ምውዳእ ለበዳ ኮሮና መሊሱ ክበራበር ናይ 100 ሚልዮን ክራውን ተወሳኺ ባጀት ክምድብ ምዃኑ እታ ሚኒስተር ሓቢራ። ሃገራዊ ቁጠባ ሽወደን ብሰንኪ ለበዳ ኮሮና ኣብ ፍጹም ደውታ ኣትዩ ዘሰክፍ ሃስያ እንተዘይወረዶ፣ ካብቲ ከርእዮ ዝጸንሐ ዕቤት ከም ዝተጎተተ ዝፍለጥ ኮይኑ፣ ንምምካት ለበዳ ኮሮናን ብኡ ዝተሃሰዩ ቁጠባዊ ጽላታት ንምሕዋይ ግን ካብ ሃገራዊ ዕቋር ሃብቲ ወጻኢታት ከም ዝተገብረ ይፍለጥ። ውድብ ዓለም ጥዕና ኣብ እዋን ህጹጽ ግዜ ንጉዳይ ጥዕና ዓለም ንዝነበረ ኣሰራርሓ ብምግምጋም፣ ሓድሽ ኣገባብ ኣሰራርሓ ዘተኣታተወሉ መንገዲ ክርኢ ብምውሳን፣ ሓደ ናይ ክኢላታት ኮሚተ ከም ዘቖመ ዳይሬክተር እቲ ውድብ ቴድሮስ ኣድሓኖም ገብረየሱስ ኣፍሊጡ። ብመሰረት እዚ ዜና፣ ዓለማዊ ውድብ ጥዕና ነዚ ውሳነ ዝወሰነ፣ ንምኽሳት ለበዳ ኮሮና ኣመልኪቱ ንዓለም ናይ መጠንቀቕታ ደወል ኣብ ምድዋል ደንጉዩ እዩ ንዝብል ከቕርቦ ንዝጸንሐ ነቕፌታ ዝተበገሰ እዩ ዝብል ሓበሬታ ከም ዘሎ ማዕከናት ዜና ሓቢረን። ዶክተር ቴድሮስ ኣድሓኖም ገብረየሱስ ብወገኑ፣ ምኽሳት ለበዳ ኮሮና ንኣሰራርሓ እቲ ውድብ ብምሉእነት ንምርኣይ ደራኺ ተራ ከም ዘለዎ ክብል ኣብ ዝሃቦ ሓበሬታ ኣመልኪቱ። በዓል መዚ ህዝባዊ ጥዕና ሽወደን ነቲ ብሰንኪ ለበዳ ኮሮና ተወሲኑ ዝነበረ ካብ 50 ሰብ ንላዕሊ ኣብ ሓደ ቦታ ምእካብ ገደብ ዝግበር ውሳነ ናብ 500 ሰባት ክብ ንምባል ውጥን ከም ዘለዎ ኣፍሊጡ። እቲ በዓል መዚ ንኩነታት ለበዳ ብምዕቃን ዝተፈላለዩ ንሕጊ መሰረት ዝግበር ጥንቅቋት ምምሕያሻት ከም ዝገበረ ድሕሪ ምብራህ፣ ኣብ መንጎ ሰባት ክህሉ ዘለዎ ዝተሓንጸጸ ናይ 2 ሜትሮ ርሕቀት እውን ናብ 1 ሜትሮ እንተኾነ ጸገም ከም ዘይኮነ መዚኑ። ብመሰረት ሓላፊ ተመሓላለፍቲ ሕማማት ኣንደሽ ቴግነል፣ ኣብ ካልኦት ሃገራት ኤውሮጳ ብሓፈሻ፣ ኣብ ገለ ሃገራት ከኣ ብፍላይ ዘሎ ኩነታት ለበዳ ዘሻቕል ምዃኑ፣ ሽወደን ብተዛማዲ ነቲ ጸገም ኣብ ምምሕዳር ከም ዘይተጸገመት ገሊጹ። ንሱ ብተወሳኺ፣ ሆስፒታላት ዝነበሮም ጸቕጢ ስራሕ ናብ ንቡር ይምለስ ስለ ዘሎ፣ ኩሉ ሕክምና ዘድልዮ ሰብ፣ ብፍላይ ከኣ ምስ ሕዱር ሕማማት ዘለዉ ሰባት ርክብ ምስ ኣብያተ ሕክምና ብኣግኡ ምግባር ተመራጺ ምዃኑ መኺሩ። ኣብ ኣፍሪቃዊት ሃገር ማሊ ዕልዋ መንግስቲ ተኸቲሉ፣ ኣብታ ሃገር ሰላማውን ሕጋውን መንግስቲ ንምምስራት ዘኽእል ዝተጀመረ ቀዳማይ ዙር ጻዕርን ዝርርብን ብዘይፍረ እኳ እንተተዛዘመ፣ ሰላማዊ ኩነታት ብምቕጻል ኣብታ ሃገር ንቡር መዓልታዊ ህይወት ይካየድ ከም ዘሎ ጸብጻባት ኣረዲኦም። ብመሰረት እቲ ዜና፣ በቶም ወተሃደራዊ ዕልዋ ዝገበሩ ወተሃደራዊ መኮንናት ምስ ካልኦት ሰበ ስልጣንን ተኣሲሩ ዝጸንሐ ፕሬዚደንት ነበር እታ ሃገር ከም ዝተፈትሐ ክፍለጥ ተኻኢሉ። እቶም ብዕልዋ ስልጣን ሒዞም ዘለዉ ወተሃደራዊ መራሕቲ ምስ ልኡኻት ምትሕግጋዝ ሃገራት ምዕራብ ኣፍሪቃ ንምምስራት ሲቪላዊ መንግስቲ ኣብ ዝተገብረ ቀዳማይ ዙር ዘተ ከይተረዳድኡ ብቆጸራ ከም ዝተፈላለዩ ይንገር። ማሊ ብሰንኪ ኣብ ሰሜናዊ ሸነኽ እታ ሃገር ዘሎ ምንቅስቓስ ጃህዳውያን ንምምካት ዓለምለኻዊ ወተሃደራዊ ሓይሊ ከም ዘስፈረ ይፍለጥ። ክቡራት ተኸታተልቲ መደብና፣ ካብ ውሽጥን ደገን ዝረኸብናዮም ሓጸርቲ ዜናን መዘኻኸርን ናባኹም ከብሎ እየ። ሽወደን ብሰንኪ ለበዳ ኮሮና ካብ ሃገራት ኤውሮጳ ወጻኢ ንዝግበሩ መገሻታት ንዘውጽኣቶ ክልከላ ከም ዘናውሓቶ ኣፍሊጣ። እዚ ክሳብ መወዳእታ ወርሒ ጥቅምቲ ከም ዝጸንሕ ዝተነግረሉ መምርሒ፣ ንኹሉ ወጻኢ ካብ ሃገራት ኤውሮጳ ዝምልከት ከም ዝኸውንን፣ ኣገዳሲ መገሻታት ዘለዎም ሰባት ሓበሬታ ምሓዝ ቅድሚ መገሻ መሰረታዊ ነገር ምዃኑ ይምከር። ኣብ መላእ ርእሰ ከተማ ሃገረ ፈረንሳ ፓሪስ፣ መሸፈኒ ኣፍንጫን ሕጋዊ ግዴታ ኮይኑ ከም ዘሎ ካብታ ሃገር ዝተረኽበ ሓበሬታ ኣነጺሩ። ኣብታ ሃገር ብዝተራእየ ቅልጡፍ ዳግማይ ምልባዕ እቲ ቫይረስ ዝተፈላለዩ ስጉምታት ይውሰዱ ከም ዘለውን ኣብ ካልኦት ከተማታት እውን ተመሳሳሊ ስጉምቲ ክውሰድ ከም ዝኽእል ይንገር። ኣብ ሽወደን ብመንገዲ ኢንተርነት ዝግበር ዕዳጋ ካብ ግዜ ናብ ግዜ እንዳዓበየ ይመጽእ ከም ዘሎ ክፍለጥ ተኻኢሉ። ብፍላይ ምስ ምልባዕ ቫይረስ ኮሮና ተተሓሒዙ ብኢንተርነት ዝግበር ንግዳዊ ምንቅስቓሳት ብ45 ሚእታዊት ዓብዩ ከም ዘሎ እቲ ዝወጸ ጸብጻብ ኣመልኪቱ። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን ሸለልትነትን ምዝናይን ሓጋዚ ስለ ዘይኮነ ኣተኩሮና ከነጽንዕ ነዘኻኽር። ኢድና ብጽሬት ብምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቐትና ክንሕሉ ንሕብር። ካብ ዘየድሊ ሸገርገርን ሻቕሎትን ተቖጢብና ርግኣት ከነዘውትርን ካብ ሰብ መዚ ዝወሃቡ ሓቀኛ ሓበሬታ እንዳተጠቐምና ከነተግብሮም ንምሕጸን። ዝኸበርኩም ተኸታተልቲ መደብና መደባት ኣልኮምፒስ፣ ኣብ ዩትዩብ ዝርከብ ቻነል ኣልኮምፒስ ትግርኛ ኣባላት ንምዃን ሳብስክራይብ ብምግባር ተሳታፍነትኩም ከተረጋግጹ፣ ከምኡውን ብገጻት ኢንስታግራምን ፌስቡክን ተኸታተሉና ሰዓቡና እንዳበልና፣ ብዓቢኡ ኸኣ ኣብ መርበብ ሓበሬታና ተወከሱ። ብተወሳኺ ብዘይካ ኣብ ኣንድሮይድ ዝነበረ ንተጠቀምቲ ኣይፎን ካልኦት ፍርያት ኣፕል ዲጂታላዊ ኤሌክትሮኒክ ትጥቀሙ ኣፕ ተዳልዩልኩም ከም ዘሎ ነበስር። ሎሚ ዘዳለናዮ ዜናዊ መሰናድኦና እዞም ዝተኸታተልኩሞም እዮም ነይሮም። ሰናይ ናይ ዕረፍቲ ግዜ ክኾነልኩም እንዳተመነና፣ ኣብ ዝመጽእ ሶኒ ብሓድሽ ዜና ክሳብ እንራኸብ ሰሰናይ ንዓኹም። ደሓን ቀንዩ። ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር።